سلام زخبركم تخاتلتي مدبات راديو إيرنا بفلايد ما مدباب جزينا زي وتر عربي بس عزفنا مدباب جزينا يون لومون عندهم حذلك ما متير له عندما مبزحتكم تفرطوا وياكم من اللي يزد ليه مثلا بفلاي بزحفاته بحبريتاته بسناي تكبراته كلهم تفرطوا وياكم ممر يوسف ودور كهب شودن كتما حاوس خدمة نيلدن نبلع نعيب تقاي زلو قاعد أنكم باكراي تراخبنا لومين نعلو الزعبة نصو بزيكاتي ممهر كوين زغرغلو بزيكاتي أب كبابي نزلو يتراوان زحجزو بزتفلاليه عينت مالتيو مسغانان كبرن كم زلن داغلسكو مصحف حيز مسينا له مصحفو مبزحتهم ريخم ما كم تخونوا أمن أبي ترانزلو سبات كا كنغروم سلازلنا زي مصحف زيها عباي كوينا مصحف عيو تغرينيا نبابن ملا مديتاتن تبل بممهر يوسف ورقة أسرات تزحيف الله بحتامي كله تشحن عسران كلتن تزرقي حاوز يلا أبزا ساعات زيا أنا ممهر يوسف ويكا ود ورقة ندعل لنا خلنا قدامي حتى توديو خلا حتى قريب له كلا حتى كساب زوصينا خاتصبينا سلازي كابت مالت حزكم زعلال تحيرو سلازفنو كاب على 10 سلسته مالتيو كابلو مني كلا حتى موصي الله تجوزكم تقولوا حبركم فوتو علالنا هنجمرينا ممهر يوسف مجمرتا مسغانا لني ازي مسكنا كاسه تقول ابرك تخا وقال ون زغبر قال لي عدمه بحفشا راديو إيرنا بفولي ما نعها زي مسكن صبو ازي علالنا ابير تراس للسمع كم تفلوت كم تلمود ام دغون سلازفنو نقول ما اكل زغبر علالنا هنقبر بتي مسارته حتى جمري سلمنتاي زي مصحف كتصحف وسينكا معسكة حسب مزيكا ملامدي عيو تقرينيا مصحف ملام مصحف تقرينيا وأب كل تشحن 10 شوعاتن منبر يفقد ورات مسرخوكو بقطع أب ممحدار كركم زبايم تلاند نيلدنا بزبحل عدي أتمديبه أبزيب سمدب كل أوان قلتش لمالاتي عدل ناي مسرح سلزرخوكو أب حنت تمرتي كم تحقق زي ممهر قانقاد مكوينة مالاتي سرح صرح جميرة أبتي بيت مرتي سرح كجمرلو أب دفتن كل أوان مالاتي قرب قانقاد كتمهر مالاتي مسالت يا ويدما مصحفتي يدل نيرو ስለዚህ እቲ መጽሓፍቲ ብቐረባ ዝርከብ ኮይኑ ስለ ዘይረኸብኮ ነዚ ንመፍትሒ ኢላ ማለት እዩ ምስ ዓቕሚ ናይቶም ቆልዑ ዝኸዱ ማለት ቶም ቆልዑ ካብ ዝተፈላለየ ከባቢታት ናይ ኤርትራ ድመፁ ገሊኦም ቋንቋ ዘይጀመሩ ገሊኦም ኣብ ማዓስከር ነዊሕ ዓመት ፀኒሖም ዝረስዕዎ እቲ መፅሓፍ ማለት እዩ ብፍላይ መፅሓፍ ምንባብን ገሊኦም ከዓ ንኣሽቶኦም ኣብ ዝተፈላለየ ሃገራት ስለ ዝሰገሩ ግቡእ ናይ ምጅማር ናይ ትምህርቲ ዘይረኸቡ ተምሃሮ ስለ ዝነበሩ نزيهم نقمهر عدل تدرخوكو نعو خدالو إلى مجمرة جميرة بحفشة عب كلتشن عسى شو عتن ورح مسكرم سرح مسجمر كدما بعلي كابتنا إيرتراز نبرتهم القرى مالتي كم ودما مسحفتنا إيرتراون ما يكون قوات تقرينيا بمصر تمرت استدالو ساتمون بغرة بحرقهم سلزغالكو كاب عدم زي مالتي نعوم بتعاقنا يتمهرون نخركو كمهر جميرة مالتي أمودات هاجن تي تحسو مصحفتنا ناي وشتا هاجر مستوم بسدد عبي لقولتنا زامت كويس لزي رخبكو كان قل بلا مكدي نتنقولو حقاز خون زبلكو كتصحف هالني زبل وشتا وتبقسو نيرو نزكن معرم علتي كبدتنا برا مالتيو نكايركو مالتيو كفتات مصنيها أمودات هاجن مس تكال كله بزغبرنا مس سمع مالتيو سمع أب كلتشن إسران كلتن أب حتمت بقي مالتي. زيت حفشاوي نايتي سراح مبجسن مزاز من يمثلني كم زجلس كايو ما مرسل زهانكا بس ما قبل كهاد جلس تغير of course صحفة يوم سل زهانكا حجنا بتوم زرزرات كنا أتينا توم زرزرات مالت توم
مبجسي نايتهم حسابات كم زبل كاي خوينو توم ماتريال ويتوم تحسوتات كا قاليوم كام إرترا زرخب كم مسحفتي قاليوم كا ممرون سلز نبركا رأس ممرون سلز نبركا تمكرو اللي لا يكون اللي أمن مو توم أكايدات كمين يروم توم سراح كسرهم كلا خاز نورو عند كباتات نورو باللجاتات كمين يرو قرب كتذكر لي هو أبزي نتايو أب إيرترا أب استفلاليو سلطانات عد الرخيبة سلطينة بفلاي مالتيو جنا حدا عم تابز مهر كله أب كلتشين حدا مالتيو كابش ودن بزمزو كلت ممهران مصحف كم يقرأ تدارو اللي تبي يقرأ سامع حسب تقبرون له زبل سلطانة نمجمرا جزء مالتيو أب كلتشين حدا أب محبار ناي سلطانة عد الرخيبة نيرة بزقات أمنة تعدل زخفت لي مالتي ميسر تمرتي كفلي تمرتنا عبيت مالتيو كما سكنا مدل مالتيو كابت عدل نسو جميرة دما أبستفل على سلطانات مالتيو أبتب سرح دمر كل وان يركب نير سلطانات مالتيو بقبو مالتيو يكاتل نير أبستفل على سلطانات جي كان طرح من ترى مهر من باري ديكونه عدلاتنا سلطانة عدلاتون رخيبة مالتيو لازم نزع عدلات زبقو بيتقوم الفلوس دمركو كاو دبقس دحر بايتان يرني مالتيو أبز مسمى أخذ ما أتي أبتم تمهارو زريعو تعزبتات مالتيو تمع أنت وتعزبت زلو نقرأ دمع استفعل لا عن تمرتي تنقل مهري ما بزعد مالتي لازم نزيتات ونقب كده سو جميرة مالتي لازم نزيهم كل تيامات أميرة مجمع فوس بزبالة مقدي كم يكون مهر يقول الدبل أكتبي إرترا بدلو تمكرون بزلو تمكرون أو هيدا كسرها جميرة مالتي لازم كم تقول سب دفلتو في دلات تابع إرتاخ مهر كلنا كتلومود مالتي هي اللي جميرو سقع بز خيل ديكونسي في دلات بقرص أمين مهرم مالتي بزي أنا أبز توكيلا مالتي بقرصهم أب سلست وجلتات نتم في دلات أب سلست عبيت وجلتات كمقلم فتينا مالتي تم قدامي توجله يوم كلتا أجار زلهم مالتي قينهم ب ذ س ش كم حنت نستوجله مالتي خ خ لا كم قال توجله زن جن دما كم سالسي توجله قينهم حنت عباي وجله حد تبع لهم يتنبروا مالتي لذي بزم وجله حد ما بينا زتفعلوا ملا مديتات كنسرحهم نقول دما أفت مصحف الله مالتي مصحف من باب حاويس كمالتي مزماد بقطر اللي السراح مالتي قطر انتقريني عندما أبزخ حايز لزقيت عينتات مرت مالتي لتما أبقى لا يتوجه لدما ني جن ننين أبو جل خلت مالتي كم كلتا نتبع حدا مالتي ني با تشاتها أب كلتا نتبع خلت مالتي ني رنفن بينهم كم حنت وجله ني كن كا كم حنت وجله كا زيهم كا أبو جل خلت اللونا مالتي زيهم كا لك أخو مالتي بينهم كم يقدرون كم دنبوهم آلات صريحهم كم يقدرون كم دنبوهم ملاحظات بزيهم كم يكم سرح مالتي أفتح مصحف على بزرزر قلب زبالة مقدنة تنقل بزر بدأ مقد كم زقرب جيرنا تسال سايك أنتاي حن تنجن كم سلسلة واحدة يا كم دما دجا ما زم حموش يوم دما أكل توجيله تمقيلهم كم سلسلة بغلطان سلسلة مالتي أمود هذا ما ها عوام دما كم سلسلة ربعة قيلهم يقربوا مالتي زي ما قالوا جل سلسلة مالتي قالوا زي سرع وإذا ما قررت في دلات لنا نصوعهم زيهم كم كلا حنت وجل قيلهم مالتي قلت عدمي أنصك قبل خلو كم زم مهرون جرا قريبا مالتي بزي كازي بتونج استراح مالتنا أبنت ملء حسابات مسرحن قالت مصحف كم زكال دما بجبري أقول له مالتي ولا اسمع تسبون كي ترفع من الوقت أزي عشان حد أوان كدل جن نادى له سقاب عسرت راحت عسرت حمش لهون اسمع تسبون بجلس راح الصحافة بتم في دلاتنا مجمرة كم زم هروم نخ جبري لون أقول له أقرب له مالتي لا بنتقلل كسته رزنة كم بعل ثلاثة كم يوم دعم وصلوا بجلس راح مالتي اسمع تسباتون كم زفلتو غيره ملء حسابات نقصر عدم قلعت أنا لبان دام سانك نخفلتو زجبر ملامديات تعدالي مالتي دحر نزي مسكوا ألوم نتم فيدلات مسلا ليوم مالتي مناتو ناتنا فيدلات أم نفسه كيف حدا فيدل شوعات سعبت اللويم زي ما التايمات بوحد رقم عندهم سلاسان كل شوعات انت حاسبك والمصلح لقل تيم يتقل فيدلات يوم لونا مالتي لازم نزم فيدلات زي أم نمحاز مستوى حد جزيز زوها بكابش ودن مالتي مدقيقة ميدلي حدا هلا أيون قرصهم كأك فاليوم كل اللوم
ሳልሳይ ካብ ዝበልኩ ቀስ ናገበሩ ቃላትን ምርኣሕሳትን ከም ብብንሕሶ ጀሚሮም ተንቆልዑ እውን ሞራል ናግበር እዮም ዝመፁ ማለት እዩ ስለዚ ነዚ ብሙሉእ ብዙሕ ነገራት ምስ ረኣኽቦ ክስርሐሉ ጀሚረ ማለት እዩ ውፅኢታዊ ኮይኑ ከዓ ትረኽቦ ማለት እዩ ንምግናን እንደይኮነሲ ብዙሓት ተምሃሮ ሽም ምጥቃስ ናይ ተምሃሮ የገልግል ኣድላይነት የብሉን እምበር ፅቡቅ ዘንበቡ ፅቡቅ ዝፅሕፉ ተምሃሮ ኣለዉ እዮም ኣነ ማለት እዩ ካብቶም ድምህሮም ማለት እዩ ስለዚ ብሓፈሻ ክሪኦ ከለኹ ብዙሕ ድኻም እዩ ፈሲስዎ ንባዕሉ እውን እታ መፅሓፍ ዘይከም ካልኦት መፅሓፋት ማለት እዩ ኣብታ መፅሓፍ ልካ ክንፅሕፍ ጌርካ ኣዳሊና ምክንያቱ ብዚ ዓዲ ካብ ቀዳማይ ክፍሊ ክሳብ ሳልሳይ ክፍሊ ክመሃሩ ከለዉ ንኣብነት ስነ ፍልጠት ጂኦግራፍ ማለት እዩ ክመሃሩ ከለዉ ወይ እቲ ማሕበራዊ ትምህርቲ ዝወሳቶም ማለት እዩ ክመሃሩ ከለዉ ኣብቲ መፅሓፍ እዮም ዝሰርሑ ስለዚ እቶም ሓንቲ መፅሓፍ ኣብ ቀዳማይ ክፍሊ ምስ ተዋሃባቶም ቆልዑት ክሳብ ሳልሳይ ክፍሊ እያ ትኸይድ ኣብዚ ካልእ ንሕና ከምኡ ክንገብርና ፈቲና ማለት እዩ እቲ ቆልዓ ኣብ ቀዳማይ ክፍሊ ምስ ጀመራ ነዛ መፅሓፍ ካልኣይ ክፍሊ ሳልሳይ ክፍሊ ሙስ እያ ትኸይድ ማለት እስካብ ሳልሳይ ክፍሊ ክውዳኣ ኣለዎ ዝብል ግምት እዩ ዘለና ማለት እዩ ካብኡ ከዓ ምናልባት ንሕድኽም እንተኢሉ ወይ ሓገዝ ናይ ወለዱ እውን ከምቲ ዝድለ ወይ ናይ መምሃራ እንተዘይረኺቡ ድማ ስጋብ ራባዕ ክኸይድ ይኽእል እዩ ማለት እዩ ስለዚ በዚ መልክዕ እዚኣ ተሰሪሓ ማለት እዩ ፅቡቅ እዞም ኣከፋፍላ ናይቶም ፊደላት ወይ ኣመቃቕላ ወይ ኣመዳድባ ናይቶም ፊደላት ከም ዝትገልፀለይ ፅናሕካ ኮይኑ እቲ ናተይ ሕቶ ሕጂ እንታይ እዩ እንታይ ስለ ዝሕግዝ እዩ ንኣብነት ሕጂ ምዕራፍ ሓደ ጉጅለታት ፊደላት ትግርኛ ፊደላት ጉጅለ ሓደ ከም ዝበልካዮ ብክልተ እግሪ ዘለዎም ኮይኖም ቀሪቦም ኣለዉ እንታይ እዩ እቲ ዝገበርካዮ መፅናዕቲ ወይ ገምጋም ስለ ዝቐለሎም ነቶም ቆልዑ ዲኻ ወይስ ትመዳድባ ናይ ትግርኛ ሓደ መልክዕ ክትሕዞ ስለ ዝደለካ ኢኻ ምክንያቱ ከምዚ ኣይነበረን ቅድሚ ሕጂ እሞ ሕጂ ግን ከምዚ ዓይነት መካኒዝም ተጠቒምካ ኣለካ ስለ ዝቐልል ድዩ ነቲ ተምሃራይ ንክርድኦም ዋላስ ንዓኻ ንስራሕ ስለ ዝቐለልካ እዚ ከምዚ ነበረ እንደይኮነ ዳርጋ ኣብ ኤርትራ ብከምዚ ኢና ንሰርሕ ነርና ማለት እዩ ንሕና ኣፍልጦኻ ድኸውን ማለት እዩ ክሕብረካ ነዊሕሎ ግዜ ማለት እዩ እዋ ኣብ ኤርትራ ዋላ ብከምዚ እዩ ዝስራሕ ማለት መዳደባ ሕጂ ዘሎ ከምዚ እቲ መዳደባ ናይቶም ፊደላት ሕጂ እዋ ሕጂ ኣሰራርዕኦም ኣይኮነን ክትምህሮም ከለካ ትጥቀመሉ ኣከባቢ ኣሰራርዕኦም ኣሰራርዕኦም ኣብ ኤርትራ ምሽ ንሕና ኣብዚ ግን በቶም ክልተ እግሪ ዘለዎም ጀሚርካ ኣለካ ማለት እየ ሕጂ ንምንታይ እዩ እሱ ዝምረፅ መብርሂ ልሽተይ ክበካ ኣብኡ ህፃናት ኣእዳዎም ክለማመዱ ከለዉ ዋላ ካብተን ፊደላት ተፈቲንካ እንታ ዝቐለለት ክስርሕዋ ድኽእሉ በያ ብጣዕሚ እያ ተቕሉና ሓደ ቆልዓ ማለት እዩ ከምዚ ካብዝስ ናብዚ ዝቐልጢፉ ከይድ እዩ ዝብላ ማለት እዩ እንድሕር በእንተኽኢሉ ሓደ ህፃን ኣቐዲሞም ከዓ ምናልባት ህፃናት ሕንፃፃት ይመሃሩ እዮም ጋድም ትኹል ስብርባር ለዋይ ዝበሃሉ ሕንፃፃት ስለ ዝመሃሩ ስለዚ በዝኽኣላ ቆልዓ ኣብ ላዕሊ እንድሕር ንጎኒ ወስኽላ እንድሕር ተልካዮ ብክትከውን እንታ ዝቕልለት እያ ሓንቲ ካልእ ነገር ይብላል ማለት ዝውስኽላ ነገር የብሉን ብሓደ መሰረታዊ ፊደል እዩ ማለት እዩ በዝኽኣለ ቆልዓ ድማ ነታ ንጋድም ገይርዋ ዝፀንሐ ሕንፃፅ ንትኹል እንድሕር ጠጦብላ ተልካዮ ከዓ እሰ ትኸውን ማለት እዩ እታ ንጋድም ኮይና ፅንሐት ሕንፃፅ ድማ ተን ንትኹል ዝኾነት ሕንፃፅን ክልቲአን ተላጊብካየን ከዓ ሸ ይኾና ማለት እዩ ስለዚ ይቐልላል ኣርባዕተ ፊደላት በጥራሕ ስለ ዝኸኣለ እቶም ድስዕቡ ሰለስተ ፊደላት ከዓ ክኽእሎም ይኽእል እዩ ንሱ ጥራሕ ደይኮነ ከውን ተሪእኻያ ብጎኒ ጥራሕ ክትውስኸላ እምበር ካብ በያ ትብገስ ማለት እዩ ስለዚ ንክፅሑፉ እቲ ዝቐለለ እዩ ካብዚ ንብገስ ካልእ እውን ብፍላይ ብበዓል በሰሸ ብዙሓት ቃላት እዮም ዘለዎና ዋላ ቃላት ክትሃንፅ ከለካ እውን ዝቐለለ እዩ ኣቐዲንካ ንኣብነት ብቕድሚት ኢኻ ትብለኒ ዘለካ وبخلو رئية مالتي ولو هم يا بعد خلونا مالتي نخصحفو زقلل እዩ እንደገና እውን ቶም ፊደላሳቶም ከዓ ቃላት እውን ክንረኽበሎም ዝቆለሉ እዮም ማለት እዩ ስለዚ ሓደ ህፃን ገና 4 ፊደላት ተማሂሩ ወይ ከዓ 10 ፊደላት ኣብ ጉጅለ ሓደ ዘለዎ ተማሂሩ ቃላት እውን ክፅሕፍ ከም ዝኽእል ብግብሪ የሪእካ እዩ ማለት እዩ ፅቡቅ መላመዱ እውን ኣለዎ ከም ዝበልካዮ ቶም ፊደላት ከመጀመርትኡ ኣብቲ መፅሓፍ ነተላመዱ ክኸዱ ዝሕግዝ መፅሓፍ እዩ ሕጂ እዚ መፅሓፍ እዚ ብዘይ ናይ ሓገዝ ወለዲ ክኸውን ከም ዘይክእል ዝተፈልጠ ይመስለኒ ንወለዲ ዝምልከት እንታይ ትብለና ብኸመዮም ደቆም ክምህርዎም ዘለዎም ሓደ ብመንፅር ግዜ ኸ ንኣብነት ሓንቲ መፅሓፍ ክንደይ ወርሒ ክወስደሉ ዘለዎ ወይ ኣብ ክንደይ ወርሒ እንተወድእዋ እዩ ዝሓይሽ እተን ናይ ቀዳሞት ዘለዋ ማለት እየ ወይስ ገደብ ግዜ ገበርካሉ ምስ ናይ ስደት ናብራ ስለ ንፈልጦ ጥራሕ
توم ولدي حجزوا أمك نزوة هذا زي نوعات زي وسط راح يمهروا يتعلمها እንታይ ይመስለካ ሻይ ናይ ሓደ ምህሮ ገደብ ኣለዎ እዩ እቲ ፀገም ግን እንታይ እዩ ኣብ ስሩዕ ትምህርቲ ዝወሃበካ ክፍለ ግዜ ኣሎ ማለት ወይ ከዓ ግዜ ኣሎ ማለት እዩ ንኣብነት ኣብ ኤርትራ ከለና ንሓደ ቀዳማይ ክፍሊ ነታ ናይ ቀዳማይ ክፍሊ ትግርኛ ክውዳኣ ንሶምን 9 ክፍለ ግዜ ወይ ድማ ብደቃይቅ ድማ 360 ደቃይቅ እዩ ዝወስደሉ ማለት እዩ ኣብዚ ዓዲ ግን ቋንቋ ደ ዝመሃሩ ሓንቲ ሰዓት ጥራይ ኣብ ገሊኡ 50 ደቂቕ እዩ ማለት እዩ ኣብዛ እዋን እዚኣ ማለት እዩ ንስኻ እንተሓሚምካ ወይ ተቆልዓ ተሓሚሙ ድማ ኣብታ ካልኣይ ሰሙን ኢኻ ትራኸብ ማለት እዩ ወይ ኣብታ ካልኣይ ሰሙን ከዓ በዓል እንተሃልያ ማለት እዩ እንድሕር ወይ ኣኼባ ሃሊና እንድሕር ሓሊፋቶ ነዚ ህፃን ኣብ ወርሒ እውን ክልተ ግዜ ዝረኸበልካ ኣጋጣሚ እውን ክህሉ ይኽእል እዩ ማለት እዩ ስለዚ ከም ዝበልካ ብዘይ ሓጋዝ ናይ ወለዲ ኣብ ፍላይ ኣብ ስደት ቋንቋ ምምሃር ይኹን ቆልዓ እውን ከንብብ ክፅሕፍ ኣይክእልኒ ማለት እዩ ወለዲ ልዑል ተራ ኣለዎም ማለት እዩ ስለዚ እንታይ የድብል ኣነ ወለዲ ነታ መፅሓፍ ብግቡእ ግዜ ሂቦም ማለት እዩ ምስቲ ቆልዓ ኣብ ሰሙን 3 ግዜ እንድሕር ደኣ ካብ ሓደ ሰዓት ደ ይበዝሕ ዋላ መታም ከይፀልእዎ እቶም ቆልዑ ከም ዝሰርሑን ከም ዝመሃሩን ተገይሮሞም ቀስ ናበልቶም ቆልዑ ክወድኡ ይኽእሉ እዮም እቲ መሰረታዊ ነገር እንታይ እዩ ኣብ ክንደይ ግዜ ይወዳእዮ ኣይወዳእዮን ይኮነስ ከመይ ይርድኦ እቲ ቆልዓ ድሌታቱ እንታይ ይመስል ማለት እዩ ከየገድድና ማለት እዩ ንዕኦም ኢልና ኢና ቀንዲ ሓሳብ ከማን ኣብቲ መፅሓፍ ንሕር ክፅሕፍዎ ኮይኖም ንፁር ንሕቶ ኮይኑሎም ቦታ እኹል እንተረኺቦም ኣይስልችዎምኒ ኣይፅልዎም እዮም ንዓጥራ ዛምፅዮ ንዓር ሳስካ ምፅ ንሕመደ ምሳምፅ ገለገለ ኢልካ ምስቶም ቆልዑት እውን ኣይተሃላለኽን ኢኻ ንስኻ ማለት እዩ ስለዚ ወለዲ ትረኦም እንታይ ክኸውን ደስ ይብለኒ ኣብ ሰሙን 3 ግዜ ድያ 2 መዓልቲ ድያ ንዕኦም ብዝጥዑም ናይ ስራሕ ሰዓታት ኩነታቶም ሪኦም ማለት እዩ ቀስ ገይሮም ነቲ ቆልዓ እንድሕር ከሪእዎ ክመክርዎን እንታይ ክገብር ከም ዘለዎ እንድሕር ሓቢሮሞ እታ መፅሓፍ ባዕላ ሒዛትካ ትኸይድ ብዙሕ መምርሒ ዘድልዮ ሕቶታት ይኹን መምርሒ ዘድልዮ ግድላት የብላን በቃ ቀሊል እዩ ብዛዕባ ቋንቋ እዩ ብዛዕባ መፅሓፍ ብዛዕባ ምንባብ ጥራሕ እዩ ስለዚ ወለዲ እንድሕር ነዛ ገደ እዚኣ ተፃዊቶማ እርግፀኛ እየ ቆልዓ ይፀላኒ ብዙሓት ወለዲ ርእቶታቶም ይሰድለ እዮም ስእሊ ኣሰንዮም ድምፂ ኣሰንዮም ቪድዮታት ብዙሕ መፂን ኣሎ ማለት እዩ ንዓይ እንታይ እዩ ዘርእየካ ናይቶም ቆልዑት ባህግን ድሌትን ናይቶም ወለዲ ከዓ ባህግን ድሌትን ተዛሚዱ ይኸይድ ከም ዘሎ እዩ ዝረኣየኒ ማለት እዩ ንዓይ ይኹን እምበር ገለገለ ቆልዑት እውን ክኸብዶም ስለ ዝኽእል ማለት እዩ ወይ ድማ ካብ ምስልቻው ድመፅእ ክፀልዎ ስለ ዝኽእሉ ግን ሓይሊ ከይወስኽና ቀስ ጌርና ንሕር ክንለማመዶም ተኽኢልና ወላ ሓንቲ ክለምድዋ እዮም ክፈትዋ እዮም እርግፀኛ እየ ድማ ድሕሪ ዓመት ማለት እዩ ካብ ብዙሓት ቆልዑት ማለት እዩ ደብዳቤ ዝተፀበኹ ሙሉእ ሓሳባት ግን ክፅበ እየ ማለት እዩ ቤዝራት ኣሸም ይብሉ እስራኤላውያን ኣብ ትሕቲ ኣምላኽ ንበሎ እቲ ክለዓል ዝግብኦ ማለት ብመጠኑ ኣልዕልካዮ ኢኻ ብመፅርቲ መፅሓፍ ንህፃናት ምዃኑን ወለዲ እውን ክገብሮ ዘለዎም ተራ ተንኪፍካዮ ኣለኻ ኣነ ዘይሓተትኩ ሕቶ ክትገልፆ ዘለካ እንድሕር ዳሎ ኮይኑ ዕድል ክበካ እሞ ናብ ዝመፅእ መደባትካ እንታይ ምዃኑ ክሓተካ እየ እዛ መፅሓፍ እዚኣ ካብ ቀዳማይ ክሳብ ሳልሳይ እንድሕር ኢልካኒ ካብኡ ንድሕሪት ከ እንታይ እዮም ክገብሩ ዘለዎም ወይ እንታይ ካ ተበርክተሎም ዘለካ ከዓ ክሓተካ እየ ምሳኣ ኣልገባ ኣቢለ እዚ መፅሓፍ እዚ እስኻ መምህር እውን ስለ ዝኾንካ ብናይ ቋንቋ ትግርኛ ብናይ ሽወደን መምሃራን ተምሃሮ ተቐባልነት ኣለዎ ዶ ሓቲትካ ዶ ከም መምሃሪ ክጥቀምሉ ተኽእሎታት ኣሎ ዶ ብዘይካቲ ውልቀ ሰባት ገዚኦም ዝጥቀምሉ ዘለዉ ሲ ብመንግስቲ ሽወደን ከ ናብ ኩሎም ኣብያተ ትምህርቲ ክዝርጋሕ ዕድላት ኣሎ ድዩ ንኣብነት ብገንዘብ ሕፅረት እውን ዘይክገዝእዎ ዝኽእሉ ሰባት ይህሉ እሱ ጥራሕ ዘይኮነኻ እቲ ኣበርክቶኻ እውን ብሃገር ደረጃ ክፍለጥ ስለ ዘለዎ እንታይ ኣሎ ብስታት ትብለና ፅቡቕ እቲ ኣብ መጀመርያ ዘቕረብካለይ ሕቶ እንታይ እዩ ናይ ዝመፅእ ዝቕፅል መደብካ ዝብል ማለት እዩ ምናልባት እቲ መፅሓፍ ካብ ቀዳማይ ሳልሳይ ክንብል ከለና ኣብቲ ስሩዕ ትምህርቲ ዘለዎ እዮም ማለት ኣቐዲሞም ቆልዑት እውን ዘይተምሃሩ እንድሕር ተሃልዮም እውን ዕድሚኦም ብዘየገድስ ክጥቀምሉ ይኽእሉ እዮም ቆልዑ ጥራሕ ዘይኮኑ ዋላ ዓበይቲ እውን ኣብዚ ዝተወልዱ እሞ ትግርኛ ከንብቡ ክፅሑፍ ዘይክእሉ እንተልኦም እውን ክጥቀምሉ ዝኽእል መፅሓፍ እዩ ዕድመ እውን ገደብ የብሉን እቲ ሕቶ እንታይ ክኸውን ዘለዎ ጥራሕ ቋንቋ ዲኡ ክመሃር ዝደሊ ሰብ እንድሕር ተኮይኑ ዕድመ ብዘየገድስ ፆታ ብዘየገድስ ክጥቀመሉ ይኽእል እዩ ማለት እዩ ምክንያቱ ኣብኡ እንታይ ጌርና ኣለና ኢና ተወሳኺ ኣብ ኮምፒተር እውን ከመይ ገይሩ ክፅሕፎም ከም ዘለዎም ኣተሓሒዝና እውን ኣብኡ ፅሒፍናዮ ኣለና ኢና ብዘይክኡ እውን ሓደ ሓደ ቃላት ክከብድዎም ስለ ዝኽእሉ እውን ብድሕሪት ከምዚ ኢንዴክስ ማለት ብድሕሪት ዋርካብላት ማለት እዩ መዝገበ ቃላት ንእሽተይ እውን እንታይ ከም ዝበሃል
بقانقا شودن بقانقا انجليزيان كا ابكال حضرات اوروبا كونو اب امريكا كندا زلو متان كشغور يلناون بدخيتون توسخ غيرنا لنا اينا سلازي تي ادمر زي قدس مالتي كمهار زدلك تقمل خمس خل كحبر دلي زمت مدب كانتا يزول دما اجي اتهم ناي اب قانقا تغرينيا زلون حغوافات راح ابتي مبعث راح يكون مالي اما اكلاي درجه ون حغوافات يكون ابزحت مهاران دما نسرح زسرحو سدالو مهاران كم زلون حبريت علني بتعم ازيها بزقاطام دما قصلو كلهم دل نعون كمالتي بفلاي حنت ممر كاب سمس فالالا مالتي ابز قربها غزي اب كل عين درجات نزلو انا زكون مصحف كتصحف مالتي لذي كلنا حقاقينا كندا نغير كنغبرن اماراتيታት كهلوم نسون قلعتون كندفعوا زلنا سرح وين نسمعنا مالتي ስለዚ ኣነ እውን ብወገነይ ዝቕፅል ስራሒ ድማ ካብ 4 እስካብ 6 እዩ ዘሎ ቆልዑ ድማ ናታ መቐፀልታ ማለት እዩ ከዳለው እየ ማለት እዩ ምስ ኣሕተምትን ኩሉ ኮይና ድማ እዚኦም ክንስርሓ ተስፋ ገብር ብዘይካ እዚ ከዓ ከምቲ ዝበልካዮ ከዓ ኣብ ሽወደን ኣብ ሚኒስትሪ ትምህርቲ ናይ ሽወደን ማለት እዩ ሓደ መፅሓፍ ምስ ኣዳለኻ ትሸጠሉ ትሸጠሉ ናይ ኢንተርኔት ኣገልግሎት ዘለዎ ማለት እዩ ፕላትፎርም አለ ማለት እዩ ኣብዚ ሕጂ ላሮ ሚድያ ይባሃል ኣብኡ ማለት እዩ ተመጽሓፍ ኣትያላ ማለት እዩ ስለዚ ብዙሓት ድማ መምሃራን ናይ ቋንቋ ኣብ ሽወደን ዘለውካ ክገዝእዎ ጀሚሮም ኣለዉ ማለት እዩ ክሳብ ሕጂ ብንጹር ትቁፅር እኳ ኣይፈልጡን እምበር ልዕሊ 80 ከባቢ 100 ዝኸውን ብምሃራን ናይ ሽወደን ትገዛላ እንታይ ግን ክኸውን ይኽእል እዚ ወቅቲ እዚ ትምህርቲ ተፋሪቑሉ ዘሎ እዮም ሽወደን ምናልባት መጽሓፍ ሕጂ ደቂ ተገድስ ትኽእል እያ ንሓደ ህፃን ምናልባት ካልእ ዓይነት መጽሓፍቲ እውን ስለ ዘለውና እቶም መምሃራን ካብኡ ተጠቂሞም ፀኒሖም ክኾኑ ይኽእሉ እዮም ማለት እዩ እቲ ዘገድስ ግን እንታይ እዩ ድሕሪ ሕጂ እቶም ካልኦት ቋንቋ ዝመሃሩ ቆልዑት ኣለዎም እዩ ኣክሰስ ዝተፈላለዩ መጽሓፍቲ ይኾኑ ናትና እዮም ዘይፀንዖም ማለት እዩ ስለዚ እንድሕሪ ኣነ ሓንቲ መጽሓፍ ፅሒፈ ካልእ ሰብ ካልእ መጽሓፍ ወሲኹ ሞኻ መምሃር ናይቶም ቆልዑ ዝኾኑ እንተሎ ኣቕርቦት እንትህልዩ ድሕሪ ሕጂ ነመኽንየሉ ምክንያት የለን ማለት እዩ እቶም ቆልዑ ብስሩዕ ክመሃሩ ክንሕግዝ ኢና ማለት እዩ تزعبي شجرات نفتح نين مثلا مالتي لذي درجة بدرجة خاء عم مفتوحون عم قلالهم كلاتنا صرح نتلينا أبشودن مالتي بفلي بحب شيء ما ملقرنا عدلو حسنات مالتي وأنك أديهم كم بمك تعرفون كلهم مالتي لذي نعم مراتيتات أدلات كثيرنا لنا مالتي قال قبلهم دلوا خانتهم تسرح دلو مهران كمالتي زي سرح زي فتصم سرح يكونن ማለት ጌጋታት ኩሉ ይኽእል እዩ መእረምታ ዘድልዮ ማለት እዩ ኣነ ብዝተኻእለኒ መጠን ወላ እሙሉ ሓሳባት ኣብ መስራሕ ከይተረፈ ከምዚ በያዝት ከይትኸውን ናይ ኣዋልድ ናይ ደቂ ኣንስትዮ ናይ ኣወዳት ከይተረፈ ተጠንቂቐ ክሰርሖ ፈቲና ማለት እዩ ንኣብነት ከምዚ ንሓንቲ ጓል ፀቢያ ከም ትሰርሕ ንሓደ ቆልዓ ድማ ዶክተር ከም ዝኸውን ጌርካ ከይስራሕ መታን ኢለውን ተጠንቂቐ ማለት እዩ بأونتهويان زغلو بالحساب طرح كم سرح فتينا مالتي بزيكو ون ሃይማኖታዊ እንታይ ባሉ ምሕላው የድልዮ ንኣብነት ቢላል ሊልካ ማለት እዩ ሕማቅ ንቢላል ሸቢብካ ማለት እዩ ንከሰተ ኢልካ ድማ ንከሰተ ፅቡቅ ስራሕ መሃብ እውን ከይህሉ እውን ከይተረፈ ማለት እዩ ባላንስ ሚዛን ብዝሕሉ መልክዑ ክስርሑ ፈቲና ማለት እዩ ምናልባት ጌጋታት ምዝህሉ ድማ ንምእራም ድልዋት ኢና ኣብዚ መዳይ እዚ ድማ ፍላይ መምሃራን ኣብቲ ስራሕ ስለ ዝርእይዎ ወለዲ ይኹን መምሃራን ብኢሜይል ይኹን ኣብ ፌስቡክ ማለት እዩ ዘለዎም ሓበሬታ ከካፍሉ በዛ ኣጋጣሚ ይፅዋዕ ፅቡቅ ኣብ ኤርትራ ኸ ንምንታይ ወገደስነታት ትብል ከምቲ ንፈልጦ ኣብ ኤርትራ እውን እቲ መምህር ጥራሕ ዘይኮንስ ወላዶ እውን ተመሃሮ ዝግባእ ስለ ዝኾነ ጥቕሙ እውን ስለ ዘለዎ ናብ ኤርትራ ናይ ምዝርጋሕ ካለው ዕድላት ኣብ ኤርትራ ኸ ትግርኛ ስለ ዝመሃሩ ሲ ኣይገድሶምን ወይ ኣይተገድሶምን እያ تبل مزحف ديا كتهلوهم كتقدسهم ديا كمي السوم كخدقوملا يخلو نحر كجزء واخي لهم معناته سلز سمعون عن زمدوات مالتي وعب إيرترا حجي تاي مسلكا تي حسب تزبيت مبزحته مالتي ببقى قادي يدمهر ناي مصحف تشجر يقولون الزبزل مصحفتي بفولي نتهم بستة اللوق استسرحي سلزي نعوم بزح زجد سايكونا مغنياتهم زلك هذا اللقمات يا بيرتا بزحت مصحفته ونصحف فيهم
تدلي خاطر نبب كتب تغلقات حبر السبن وعلو أبتز الله يا خباب بتقان قد دقة يزارب بدوب نحوسينا مع كل توصينا تقرينيا يزارب بزو حاجة سنة بزت سجى من تايو أبسدت أما أخلهم زلوا قلعت متصاوتهم مالتي كلهم كانوا واقع قام يزارب تم دقنا ما بقوا مثل عبلي مثل زنورو عندي أبزع قد سنة قالوا أنتي نحناتي على معناتي كمالتي مثل ما بسدت دلو طبعا يقولوا سرحي مالتي ስለዚህ ኣብ ሃገር ማለት እዩ ከም መዘከርታ ከም ሓወልቲ ጥራሕ ኣብ ቤት ንባብ ኤርትራ ክሪኣ የደሊ ሕራይ መስግነካ መምህር ዮሴፍ ወርቀ ካብ ሽወደን ኔልደን ከተማ ወይ ሓውሲ ከተማ እዚ መፅሓፍ ብስእልታት ዝተሰነየ እዩ ኣብ ቀዳማይ ገጽ ናይ መፅሓፍ ዘላውን ጓልካ ምዃና እዩ ፅቡቅ ተስእሊ ክብል ዝኽእል ናይ መጨረሽታ ኣለዋ ምኽሪ እንድሕር ኣሎ ኮይኑ ወይ ከዓ ዝረሳዕክዎ ምኽላዕል ኣለዎ ትብሎ እንድሕር ኣሎ ኮይኑ ዕድል ክበካ ካብኡ ዝተረፈ ግን ስለ ፃዕርኻን ስለ ግዜኻን ኣዝየ መስግነካ ናብቲ ናትካ ኣለዋ ወይ ምኽሪ ክንሰግር ያው ኣብታ ስእሊ ዘለዉ ክልቲኦም ተምሃሮ እዮም እቲ ሓንቲ ልካ ከም ዘልካ ጓል እያ እቲ ሓደ ከዓ ሓደ ካብቶም ብሉፃት ተምሃሮ እዩ ራእይ ተኽሊት ምሃ ይበሃል ሓደ ወዲ ሓደ ጓል ድማ ከም ዝበልኩኻ ማለት እዩ ኩሉ ግዜ ባላንስ ሓሊኻ ምኻድ ስለ ዘድሊ ኮኔል ናይ ንሃሱ እንታይ ይበሃል ጌርናይ ማለት እዩ እንታይ እየ ድብል ኣነ ኩላ ግዜ ቆልዑ ቋንቋ ኣዲኦም ይመሃሩን ክፈልጡን ከለዉ ዝህቦም ስምዒት ፍልይ ዝበለ እዩ ሓደ መንነቶምን ባህሎምን ይሕልው ኣለዉ ካልኣይ ውሽጣዊ ስምዒቶም ይሕይል እዩ ሳልሳይ ከዓ እንዳዓበዩ ክመፁ ከለዉ ድማ ስራሕ ናይ ምርካብ ኣማራፂታት ከዓ ኣለዎም ማለት እዩ ብዘይካ ቋንቋ ኣዲኦም ካልእ እውን ዘመናዊ ቋንቋ እውን ይመሃሩ እዮም ቆልዑት ኣብ ሽወደን ማለት እዩ ንኣብነት ወደይቲ ሓደ እስጳኛ እቲ ሓደ ድማ ናይ ጀርመን ትምህርቲ ቋንቋ እውን ይመሃሩ እዮም ትዕድላት ስለ ዘሎ ብዚ ማለት እዩ ስለዚ ብዙሕ ቋንቋ ምፍላጥ ማለት ረብሓ እምበር ክሳራ ስጋብ ዘይሃለዎ ማለት እዩ ደቅና ቋንቋ ኣዲኦም ኣብ ምፍላጥ ኣበርቲና ክንሰርሕ ይላቦ ብዘይካ እዚ እውን ዝኾነ ሰብ ኣብ ዝኾነ ጫፍ ኩርናዕ ናይ ላዕለም ይሃሉ ማለት እዩ ሓገዝ ዝደሊ እንተልዩ ድማ ኣብ ዝኾነ ሰዓት ክፅሕፈለይ ይኽእል እዩ ብወገነይ ድማ እቲ ብገንዘብ ገለገለ ዝሽየጥ መፅሓፍ ገለገለ ዘይኮነ ነቲ ሕብረተሰብ ዝጠቅም ወይ ንውላዱ ዝጠቅም ከም ዘድልየ ነይረ ዝብለኒ ሰብ እውን ክሕግዞ ድልው እየ መፅሓፍ ጥራሕ ዘይኮነ ምስ ፅሑፋት ማለት እዩ ንኣብነት ፍሉይ ፀገም ዘለዎም ቀስ ኢሎም ክመሃሩ ዝኽእሉ ቆልዑት ክህልው ይኽእሉ እዮም ድበዝሖም ቆልዑት ክህልው ይኽእሉ እዮም ንዕኦም እውን ፍሉይ ዝተመሓየሸ ከምዚ ትሕት ዝበለ ደረጅኡ ዘድልዮም ቆልዑት እውን ፀገም ዘለዎም ማለት እዩ ክህልው ስለ ዝኽእሉ ንዕኦም እውን እንትኾነ ብናፃ ማለት እዩ ብዘይ ዝኾነ ይኹን ክፍሊት ክንሕግዝ ድልው እየ ስለዚ ነቲ ሕብረተሰብ እንታይ ይኽእሎ ድሊ ጥራሕ ንሕና ንምምሃር ንዳሎ እምበር ብወገነይ ግደፍ ንሕዋተይ ማለት እዩ ንደቀይ ማለት እዩ ንዝኾነ ሰብ ንምሕጋዝ ድልው ስጋብ ዘይሃለኹ ትዕድል ክጥቀምሉ እዚ ኣጋጣሚ ይፅውዕ ደጊመ ናይ ዕድሜኻን ከመስግነካ ደሊ ይቐኒየለይ መምህር ዮሴፍ ወርቀ ወዲ ወርቀ ካብ ሽወደን ኔልደን እዛ መፅሓፍ ክትረኽቧ እንድሕር ኢኹም ሕጂ ኣብኡን ኩሉ ካልኣይ ግዜ ተሓቲማ ወፂኣ ኣላ ካብኡን ኩሉ ክገዝዋ ትኽእሉ ኢኹም ፅንሕ ኢላ እውን ናብ መምህር ክትመፅእ ምዃና ፈልጥ እየ እሞ ካብኡን ክገዝዋ ትኽእሉ ኢኹም ኣብ ሰዓት ዝምስኡ እውን የላን ተወዲኣ ስለ ዝኾነት ስለቲ ግዜኻን ስለቲ ኣበርክቶኻን ኣዝየ መስግነካ ሰላም ምሸት ንዓኻ ብሩኽ ምሸት ሻይ ኣብኡ ከለኹ ነገረ መገደይ ግን እቲ ናይ መሸጣ ማለት እዩ ናብ ኣሜሪካ ናብ ሰማያት ቤት ማሕተም መፅሓፍቲ መምህር መኮንን ተስፋይ ኣብ ካልኦት ሃገራት ድማ ኣብ ሆላንድ ኣብ ጀርመን ኣብ ፈረንሳ ኣብ ዓዲ እንግሊዝ ኣብ ዴንማርክ ድማ ብመገዲ ወከልትና ኣቢልና ከም ንዝርጋሓ ክሕብሮም ደሊ ኣብ ሽወደን ድማ ዝርዝራት ማለት ኣብ ፌስቡክ ትፅሕፎ ኢኻ ምስለኒ ዝርግሐ ማለት እዩ ኣብ ፌስቡክ ኣብ ሽወደን ከዓ ኣብ ዘለኹም ኮምን ማለት እዩ ኣብ ዘለኹም ምምሕዳር ከባቢ ክነብፅሕ ክንኽእል ክሕብር ደሊ ይቐኒለይ ደጊመ ብለካ ኣዝየ መስግነካ ነው ሰላም ምሸት